ቆልዑት ኣለሃለና መብዛሕትኤና እስቲ ካብ ድሕሪት ኸይድኻ ዳማካሴ ቆሪፅካ ለይናዓ ተባሂልና ወይ ድማ ካብ ጎረቤት ካብ እንዳ እከለ ኸይድኻ ዳማካሴ ጠይቅካ ቆሪፅካለይ ሒዝካለይ ናዓ ተባሂልና ንፈልጥ ኢና ንምዃኑ ዳማካሴ ተበጥቢጡ እንትስተ ኣብ ሰውነት እንትቕባእ ተሎ ካልኦት ብዙሓት ግልጋሎት እንትህብ ካብ ቁልዕነት ጀሚሩ ነስተውዕሎ እዩ ንምዃኑ ስለ ዳማካሴ እትጥቀሙን ተጠቒምኩም ትፈልጡን ዳማካሴ ተጠቒምኩም ዘይትፈልጡን ዳማካሴ ታይ ምዃኑ ዘይትፈልጡን ስለ ዳማካሴ ዝገርም ቪድዮ ሰሪሕልኩም ኣለኹ ክሳብ መወዳእታ ሓቢርኩም ንጽንሑ ኣብ ዓለምና ናብ 100,000 ልጽጉዑ እጥዋት ለሕክምና ኣገልግሎት ክሳብ ኸዚ ዘሎ መረዳእታ ይውዕል ካብዚኣቶም ውሽጢ ድማ ኣብ ሃገርናን ዓለምናን ዘርፈ ብዙሕ ጥቕሚ ዘለዎ ዳማካሴ እቲ ሓደ እዩ ዳማካሴ ብሳይንሳዊ ኣጸዋውዓ ሽሙ ኦሲመም ላሚፎሊየም እንዳተባሃለ ይጽዋዕ እቲ ተኽሊ ኣብ ሃገርና ብዙሕ ቦታ ዝግነ እንትኾን ንኹሉ ዓይነት ዝኸውን ናይ መድኃኒትነት ባህሪ ኣለዎ ኣብ ሃገርና ኣብ ብዙሕ ቦታታት ናይ ምች መድኃኒት እንዳተባሃለ ይፍለጥ ብባህላዊ ሕክምና እቲ ቆጽሊ ተኽሊ ጾሚእኻ ንዝተፈላለዩ ናይ ዓይኒ ንሕማም ርእሲ ብፍላይ ድማ ረስኒ ወይ ድማ ትኩሳት እንተጋጥም ብባህላዊ ኣጸዋውዓ ምቺ እንዳተባሃለ ዝጽዋዕ ሕማም ከም መዐገሲ ይውዕል ብተወሳኺ ድማ እቲ ቆጽሊ ምስ ተጸምኖ እንትስተ ንተቕማጥ ንኣሜባ ንሰዓል ንኻልኦት ሕማማትን ከም መዐገሲ ይውዕል ካብዚ ብተወሳኺ ድማ ዳማካሴ ኣብ ሃገርና ኣብ ዝተፈላለዩ ቦታታት ንቆርበት ጨጎራ ንማዓንጣ ተተሓዝቲ ዝኾኑ ሕማማትን ብባህላዊ መንገዲ ይውሰድ ሳይንስ ኣጽኒዖዮ እየ ተመራሚረ በፂሖዮ እየ ዝበለ ጉዳይ ብዝርዝር ኣቕሚጥዎ እዩ ዳማካሴ ንዚኣቶም ሕማማት ከም መከላኸሊ ይውዕል እዩ ኢሉ ዘቕመጦም ክንርኢ ኢና እቲ ናይ መጀመርታ ንሕማም መንሽሮ ወይ ድማ ካንሰር ንምክልኻል ኣብ 2013 ኣቆፃፅራ ፈረንጂ ዝተገበረ መጽናዕቲ ከም ዘረጋገጾ እንተኾይኑ ኣብ ዳማካሴ ዝርከብ ንጥረ ነገር ንዝተፈላለዩ ጉበት ካንሰር ናይ ደም ቧንቧ ካንሰር ናይ ቆርበት ካንሰር ናይ ዝተመሳሰሉ ናይ ካንሰር ወይ ድማ ሕማም መንሽሮ ንመድኃኒትነት ይውዕል ሳልሳይ ምጭምዳድ ቆርበት ብምውጋድ እርጋን የደንጊ ብ2011 ኣቆፃፅራ ፈረንጂ ብዝወፀ መጽናዕቲ መሰረት ዳማካሴ ቆርበት ከይሽብሸብ ብምግባር እርጋን ከም ዝከላኸል ተረጋጊጹ እዩ ኣብቲ ናይ መጽናዕቲ ወቕቲ ተመራመርቲ ኣብቲ ናይ ቆርበት ላብራቶሪ ሞዴል ናይ ዳማካሴ ፈሳሲ ወሲዶም ዝመከርዎ እንትኾኑ መጽናዕቱ ድማ ጽቡቕ ከም ዝኾነ ተናጊሮም እዩ እዚ ድማ ናይ ቆርበት ቅብኣት ብዝተወሰነ ናይ ዳማካሴ ምጥቃም ጽቡቕ ቆርበትን ሉስሉስን ከይጨማደድን ይገብር ካብዚ ብተወሳኺ 10 ጊዜ እንዳረሃጸ ክፍቲ ጫማ ምግባር ክሳብ ዘቸግረና ዝገብረና ነገር ሙሉጥ ቀቢሉ ከም ዝውግድ ይገብር ሳልሳይ ዝለዓለ መጠን ሽኮር ለመቐነስ ኣብ 2019 ኣቆፃፅራ ፈረንጂ ኣብ ኣንጭዋ ዝተገበረ መጽናዕቲ ዳማካሴ ኣብ ደምና ዘሎ መጠን ሽኮር ለመቐነስ ከም ዝሕግዝ ተመራመርቲ ኣረጋጊጾም እዮም ኣብቲ መጽናዕቲ ምርዳእ ዝኽኣሉ ዳማካሴ ኣብ ደምና ዝርከብ ዝለዓለ መጠን ሽኮር ለመቐነስ ይሕግዝ ካብዚ ብተወሳኺ ባህላዊ መንገዲ ዳማካሴ እቲ ቆጽሊ ተጸሚቑ ብምስታይ ንጸቕጢ ደምን ከም ዝከላኸል ብዝርዝር እናተገለጸ ጸኒሑ እዩ ራብዓይ ናይ ልቢ ቧንቧ ጥዕናን ይድግፍ ዳማካሴ ኣብ ውሽጡ ኢግኖል ዝተባሃለ ንጥረ ነገር ዝሓዘ እዩ እቲ ንጥረ ነገር ድማ ኣብ ሰውነትና ውሽጢ ዝህሉ ዝለዓለ መጠን ጸቕጢ ደም ከም ዝቕንስ ይገብር ሓምሻይ ናይ ጨና ኣፍ ንምውጋድ ዳማካሴ ናይ ጨና ኣፍ ዘምጽኡ ምኽንያት ዝኾኑ ባክቴርያታት ብምውጋድ ናይ ጨና ኣፍ ምክልኻል ይኽእል እዩ ካብዚ ብተወሳኺ ዳማካሴ ናይ ኣፍ ቁስለትን ናይ ስኒ ምቡርባርን ብምውጋድ ከም ዝኽእል ተገሊጹ እዩ ናይ ዳማካሴ ተኽሊ ብቫይታሚን ሲ ቫይታሚን ኤ ከምኡ'ውን አንቲኦክሲዳንትን ቫይታሚን ኬ ዝተመሳሰሉ ንጥዕና ጠቐምቲ ዝኾኑ ቫይታሚናትን ንጥረ ነገራትን ዝበልጸገ ብምዃኑ ብዙሕ ጥቕሚ ከም ዝህበና ይንገረሉ ናይ ዳማካሴ ጥቕሚ እዚ ጥራሕ ኣይኮነን ዳማካሴ ብባህሪኡ ጽረ ፈንገስን ጽረ ባክቴርያን ብምዃኑ ንዝተፈላለዩ ኢንፌክሽን ናይ ምክልኻል ዓቕሚ ኣለዎ ኣብ ሰውነትና ዝወፅእ ቁስሊ እቲ ቆጽሊ ብምልጣፍ ቁስሊ ቶሎ ክድሕን ከም ዝሕግዝን ከም ዝከላኸልን ካብዚ ብተወሳኺ ረስኒ ብምቕናስ ይገብር ዳማካሴ መብዛሕትኡ ግዜ ንመድኃኒትነት ጥቕሚ ዝውዕል ብባህላዊ መንገዲ ቆጽሉ ብምጽማቕ ብምጫን ወይ ድማ ብማይ ጌርኻ ብምዕጣን ብምስታይ ንሰዓል ንሕማም ርእሲ ኣብ ጥቕሚ ይውዕል እቲ ቆጽሊ ምስ ቡና ጌርኻ እንትስተ ንረስኒ ወይ ድማ ትኩሳት ብስፍሓት ኣብ ጥቕሚ ከም ዝውዕል ይንገር ዳማካሴ ኣብ ውሽጡ ከም ኮንፌን ዩጁናል ተመሳሰሉ ውህዳት ስለ ዘለዎ ኣብ እነተንፍሰሉ ኣካላትና ከጥቅዑ ዝኽእሉ ቫይረሳት ባክቴርያት ናይ ፋንገስ ሕማማትን ይውግደና ከም ብሮንካይት ሳምባ መንቀርሳ ዝኾኑ ዝተፈላለዩ ሕማማት ከድሕን ይኽእል እዩ ናይ ኩላሊት ጸጸር ንምውጋድ ጽቡቕ መፍትሒ ምዃኑ ይንገረሉ እምበኣርከስ ናይ ዩቲዩብ ቻናል ተኸታተልተይ
بزعبا داماكاسي زسرحكو ازي يمثل انت فتحموه لايك قبروه ازي فيديو زي طعموني لكم تحسوا وسب انت هالي جمع شير قبروه ابزي فيديو زي زلكم حساب كفلت سلازي دالي حسابكم او كومنت سيكشن تحفوا لك نازل channel حدش زغونكم دما سبسكرايب قبروه